ሰላም ሰላም ክቡራት ተኸታተልቲ ናይ ቻነል፣ ከመይ ትኾኑ? ሰላም ክትህልዉ እናተመነኹ፣ ሎማዓንቲ ኸኣ ብሓዱሽ ትምህርቲ ወይ ብሓዱሽ መደብ መጺአኩም ኣለኹ። ሕጂ ኸኣ እንታይ ርኢና፣ ከመይ ጌርና ትራንስፓረንት ቪድዮ ኣብ ፕሪመር ፕሮ ኤክስፖርት ንገብሮ። ንኣብነት ከም ትሪእዎ ዘለኹም እዚ ሕጂ ኖርማል ጸሊም ባክግራውንድ እዩ ዘሎ ማለት እዩ። ዝኾነ ባክግራውንድ ክኸውን ይኽእል እዩ። ከመይ ጌርና ካብዚ ባክግራውንድ እዚ ኣውፂእና ኤክስፖርት ንገብሮ ማለት እዩ። እንታይ ጥቕሙ ሕጂ እዚ? ንተፈላለዩ ሰባት ክንሰደሎም ንኽእል ሰሪሕና ማለት እዩ። ዝተፈላለየ ኢንፎግራፊ፣ UX ኣኒሜሽንስ፣ ዝተፈላለየ ኣኒሜሽናት ሰሪሕና ናብ ዝኾነ ሰብ ክንሰድድ ምስ እንደሊ ዝሕግዘና ማለት እዩ። Let's say ንኣብነት እዚአን ከም ትሪእወን ዘለኹም ጸሊም ባክግራውንድ ኣለወን። ኦረዲ ኣነ ቆሪፀየን እየ፣ ከመይ ጌርና ከም ንቆርፆ ኣርእየኩም እየ። ኣብዚ ሕጂ እቲ ባክግራውንድ ተቆሪፁ ከሎ ጸሊም ኮይኑ ይረኣየና ኣሎ። እቲ ባክግራውንድ ትራንስፓረንት ኣይኮነን ዘሎ ማለት እዩ። እዚ ክንቅይሮ ከዓ ኣብዛ ትሪእዋ ዘለኹም እዚኣ ናይ ሴቲንግ ቱል ኣብዚኣ ንኣቱ ማለት እዩ። ብድሕሪኡ ትራንስፓረንሲ ግሪድ ትብል ኣላ፣ ነዚኣ ክሊክ ንገብራ ማለት እዩ። ከም ትሪእዎ ዘለኹም ሕጂ እዘን ክሊፓት ክልቲአን እንታይ ኮይነን ኣለዋ? እቲ ናተን ባክግራውንድ ትራንስፓረንት ኮይኑ ኣሎ ማለት እዩ። ስለዚ ከምዚኣ ጌርና ኤክስፖርት ንገብረን እሞ ናብ ዝኾነ ሰብ ክንሰዶ ንኽእል፣ ብቐሊሉ ንሶም ከዓ ክጥቀምሉ ይኽእሉ ማለት እዩ። ሕጂ ከመይ ጌርና ንቆርፆ ንዝብል ከዓ ንኣብነት እዛ ቪድዮ እዚኣ ከም ትሪእዎ ዘለኹም ፃዕዳ ባክግራውንድ ኣለዋ። ስለዚ ትራንስፓረንት ክንገብራ እንድሕር ኮይና እቲ ባክግራውንድ ናታ ኣሊና ኤክስፖርት ንገብራ ማለት እዩ። ስለዚ እቲ ካልእ ሰብ ወይ ከዓ ካልእ ግዜ ካልእ ባክግራውንድ ጌርካ ክትጥቀመላ ትኽእል ማለት እዩ። ባክግራውንድ ክንቆርፆ ከዓ ኣብ ኢፌክትስ ኣብ ናይ ሰርች ባር ከለር ኪ ዝብል ኢፌክትስ ሰርች ንገብር ማለት እዩ። ከም ትሪእዎ ዘለኹም ኣብዚ መፅያ ኣላ። ብድሕሪኡ እዚኣ ስሕብ ኣቢለ ኣብታ ቪድዮ የእትዋ ማለት እዩ። ብድሕሪኡ ናብዚ ኢፌክትስ ኮንትሮልስ ኣትየ ከምዚ ዝብል መፀለይ እታ ኪ ከለር ዘእተኹ ኣብዚ መፅያ ኣላ ማለት እዩ። ብድሕሪኡ እዛ ትሪእዋ ዘለኹም እዚኣ ሰሌክት ገብራ፣ ብድሕሪኡ ኣብቲ ባክግራውንድ መፅየ ሓንቲ ግዜ ክሊክ ይገብር ማለት እዩ። ከም ትሪእዎ ዘለኹም ሕጂ ቶታሊ እንታይ ኮይና ኣላ? እታ ባክግራውንድ ተኣልያ ኣላ ማለት እዩ። ዝተፈላለየ ከለር ክኸውን ይኽእል እዩ፣ ፀገም የብሉን። ካልእ ኣብዚ ፍሬም ጸሊም ስለ ዘጽንሐ እታ ቪድዮ ኦረዲ እቲ ጸሊም ኣይተኣለየን ማለት እዩ። ነዚ ከዓ ዘ ሴም ታይም እንታይ ንገብሮ? እታ ኢፌክትስ መሊስና ንደግማ ማለት እዩ። ኣብዚ ከዓ መሊሳ ትመፀልና ማለት እዩ። እንደገና ነዚኣ ሰሌክት ጌርና ነታ ጸላም ንኣልያ ማለት እዩ። ብድሕሪኡ ኩላታ ቪድዮ ተቆሪፃ ኣላ ማለት እዩ። ኣይ ቲንክ ኣብዚ ጻዕዳ ጻዕዳ ነዚ ከዓ ዘ ሴም ታይም ከምኡ ጌርና ሽዑ ኣብ ታሕቲ ኢና ንመፅእ። እታ መወዳእታ ዘላ ኢና ንጥቀመላ፣ ምክንያቱ እቲ ኣብ ላዕሊ ዘሎ ተጠቂምናሉ ኢና። ዘን ኣብዛ ላይን ከዓ እዛ ንእሽተይ ፃዕዳ ዘላ ከዓ ሓደ ግዜ ክሊክ ንገብር ማለት እዩ። ድሕሪ እዚ ቶታሊ ቪድዮ ከም ትሪእዎ ዘለኹም ባክግራውንድ ናቱ ተቆሪፁ ኣሎ ማለት እዩ። ትራንስፓረንት ኮይኑ ኣሎ ማለት እዩ። እዚ ከነስተኻኽሎ ምስ እንደሊ ከዓ ቁሩብ ተግባር ከም ትሪእዎ ዘለኹም በዚ እቲ ፍሬም ስለ ተቆረፀ ተቆሪፃ ኣላ። ስለዚ ከም ጌርና ነዚኣ በዛ ስኬል ቁሩብ ኣክቲቭ ነብላ ማለት እዩ። ብድሕሪኡ To help you master Premiere Pro step by step. All these tutorials are available for free, so if you haven't started yet, now is the perfect time to catch up. Watch, learn, and improve your video editing skills. ብድሕሪ እዚ ነዚ ከመይ ጌርና ትራንስፓረንት ቪድዮ ከም ዘለዎ እዚ ኤክስፖርት ንገብሮ ወይ ከዓ ረንደር ንገብሮ ክንርኢ ኢና ማለት እዩ። ንኣብነት እዚኣ ኤክስፖርት ንገብራ ኢና። እዚኣ ኤክስፖርት ንገብራ እንድሕር ደሊና ከም ዘለዋ ስቲል እታ ቪድዮ ከምዚኣ ክትከውን ኣለዋ ማለት እዩ። ብድሕሪኡ ኣብ ፋይል ኣቲና ከምቲ ልሙድ ኤክስፖርት ሜድያ ንብላ ማለት እዩ። ብድሕሪኡ ከምዚ ዝብል ኢንተርፌስ መፀና ማለት እዩ። መጀመርያ ኣብዚ ፎርማት ንቕይሮ፣ ኩዊክ ታይም ንብላ። ዘን እዚ ስም ገለ ክንቅይሮ ንኽእል ኢና። ድሕሪኡ ነዛ ቦክስ እዚኣ ከዓ እዛ ቪድዮ ኮድ ትብል ዘላ ከዓ ኣብዚኣ ክሊክ ንገብር። ከምዚ ዝብል ኦፕሽናት መፀልና ኣኒሜሽን ንብላ ማለት እዩ። ዘን ኣብ ታሕቲ መፂና እዛ ትሪእዋ ዘለኹም ዲፐስ እዛ ኣልፋ ንገብራ ማለት እዩ። እዚኣ ንገብራ፣ እዚኣ ነይራ ኣልፋ ንገብራ ማለት እዩ። ብድሕሪኡ ኤክስፖርት ንገብራ። ኦኬ፣ እታ ቪድዮ ሕጂ ከም ትሪእዋ ዘለኹም ኣብዚ ወሪዳ ኣላ። ኣብዚ ተኸፊትናዮ ክኽፈተልና ኣይክእልን እዩ፣ ኣብዚ ሜድያ ፕሌየር ማለት እዩ። ኣብ ፕሪመር ፕሮ ግን ክኽፈተልና ይኽእል ማለት እዩ። እዚኣ ሕጂ እታ ቪድዮ እዚኣ ስሒብና ኣብ ፕሪመር ፕሮ እንድሕር የእቲናያ፣ ከም ትሪእዋ ዘለኹም ትኽፈተልና ማለት እዩ። ብቐሊሉ እቲ ሰብ ክጥቀመላ ይኽእል እዩ ማለት እዩ። ስለዚ ከምዚ ጌርና ዝተፈላለዩ ኣኒሜሽናት ሰሪሕና ናብ ሰብ ክንሰድድ ንኽእል ወይ ከዓ ክንሸይጥ ንኽእል ማለት እዩ።